ሰላም ክቡራት ተኸታተልቲ፣ ንሎሚ 26 ሓምለ ኣብ ዝተዳለወ ዜናታት፣ ኣብ ጀርመን ብቕትለት በዓልቲ ቤቱ ዝተጠርጠረ ኤርትራዊ ምእሳሩ፣ ኣብ ኢትዮጵያ ኣጻራይት ጉጅለ ውድብ ሕቡራት ሃገራት ምእታዋ፣ ኣብ ዶባት ኢትዮጵያን ሶማልን ዝተገብረ ውግእ ምስ ኣልሸባብ፣ ኣብ ዚምባብዌ ኣጋጢሙ ዘሎ ከቢድ ቁጠባዊ ቅልውላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኲናት ኢትዮጵያ ዝተፈጸሙ ገበናት ኲናትን ግህሰት ሰብኣዊ መሰላትን ንምጽራይ ዝቖመ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ንመጀመርታ እዋን ናብ ኢትዮጵያ ኣትዩ። እቲ ሰለስተ ክኢላታት ዘለዎ ጉጅለ ካብ 25 ሓምለ ክሳብ 30 ሓምለ 2022 ኣብ ኢትዮጵያ ዑደት ከም ዝገብር ተፈሊጡ ኣሎ። እቲ ኮሚሽን ኣብ ዝሓለፈ ወርሒ ታሕሳስ 2021 ብወግዒ ካብ ዝምስረት ንነጀው ኣብ ኢትዮጵያ ምብጻሕ ከካይድ እዚ ናይ መጀመርታ እዋን እዩ። ቤት ጽሕፈት ዝምድናታት ትግራይ ንምብጻሕ እቲ ኮሚሽን ኣመልኪቱ ኣብ ዘውጽኦ መግለጺ፣ እቲ ኮሚሽን ኣብ ዘካየዶ ምርመራ ምስ ህዝብን መንግስትን ትግራይ ናይ ግድን ክዛተ ኣለዎ ብምባል፣ መንግስቲ ትግራይ ነቲ ኮሚሽን ኣድላዪ ዘበለ ምትሕብባር ንምግባር ሓይሊ ዕማም ከም ዘዳለወ ኣፍሊጡ። ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣብ ዝሓለፈ ወርሒ ታሕሳስ እዩ ነቲ ኣብ ሕዳር 2020 ኣብ ትግራይ ዝተወልዐ ኲናት ስዒቡ ዝተፈጸሙ ግህሰታት ዓለም ለኻዊ ሰብኣዊ መሰል፣ ክስታት ጾታዊ ዓመጽ፣ ጥሕሰት ሕግታት ስደተኛታትን ካልኦት ግህሰታትን ዳግማይ ምሉእን ዘይሻራውን መርመራ ዘካይድ ናይ መርመራ ጉጅለ ዘጣየሰ። እቲ ብኬንያዊት ጠበቓን ተሓላቒት ሰብኣዊ መሰልን ካሪ ቤቲ ሙሩንግ ዝምራሕ ኮሚሽን መርመራ፣ ንኣብ ዩኒቨርሲቲ ሚቺጋን ክፍሊ ትምህርቲ ሕጊ ፕሮፌሰር ዝኾነ ኣሜሪካዊ ስቴቨን ራትነርን ስሪላንካዊት ራዲሃ ካማራስዋሚን ሒዙ እዩ ኣብ ኢትዮጵያ ናይ ሰለስተ መዓልቲ ምብጻሕ ከካይድ። ኣባላት እቲ ኮሚሽን ኣብ ኢትዮጵያ ኣብ ዝህልዎም ጻንሒት ምስቶም ተዛተይቲ ወገናት ከም ዝላዘቡን 30 ሓምለ ከኣ ብዛዕባ ምብጽሖም ወግዓዊ መግለጺ ከም ዝህቡን ተፈሊጡ ኣሎ። ፍሉይ ሓይሊ ክልል ሶማል ንኻልኣይ ግዜ ናብ ኢትዮጵያ ጥሒሶም ምስ ዝኣተዉ ዕጡቓት ኣልሸባብ ብሶኑይ ከም ዝተዋግአ ነበርትን መንግስትን እቲ ክልል ገሊጾም። ኣብ ዝሓለፈ ሰሙን ዕጡቓት ኣልሸባብ ብወገን ሶማልያ ናብ ዶብ ኢትዮጵያ ሰጊሮም ኣብ ዞባ ዓፍሪዴር ክልል ሶማል መጥቃዕቲ ፈጺሞም ነይሮም። ሶኑይ 24 ሓምለ ድሕሪ ቀትሪ እውን ኣብ ክልል ሶማል ከባቢ ወረዳ ፌርፌር ፍሉይ ሓይሊ እቲ ክልል ምስ ዕጡቓት ኣልሸባብ ከም ዝተዋግአ ነበርቲ እቲ ከባቢ ሓቢሮም። ምምሕዳር ክልል ሶማል ሶኑይ ምሸት ኣብ ዘውጽኦ መግለጺ፣ ፍሉይ ሓይሊ እቲ ክልል ንኻልኣይ ግዜ ዶብ ጥሒሱ ክኣቱ ንዝፈተነ ግብረ ሽበራዊ ጉጅለ ኣልሸባብ ደምሲሱ ብምባል ዝተፈላለዩ ኣጽዋራት ኲናት ከም ዝማረኸ ሓቢሩ። እቶም ዕጡቓት ኣብ ሶማልያ ካብ ዝርከብ ግዝኣት ሄራን ተበጊሶም ናብ ኢትዮጵያ ክልል ሶማል ዞባ ሸበሌ ናብ ዝርከብ ወረዳ ፌርፌር ጥሒሶም ንምእታው ከም ዝፈተኑን ምስ ፍሉይ ሓይሊ እቲ ክልል ውግእ ከም ዝተኻየደን መንግስቲ እቲ ክልል ገሊጹ ኣሎ። ብተወሳኺ ዕጡቓት ኣልሸባብ ከም ዝተቐትሉን ከም ዝተማረኹን እውን ተሓቢሩ። እቲ ትማሊ ዝተኻየደ ውግእ ካብ ርሑቕ ከባቢታት ይስማዕ ከም ዝነበረ ድማ ነበርቲ ገሊጾም ኣለዉ። እንተኾነ በቲ ጎንጺ ብዛዕባ ዝወረደ ጉድኣት ዝተገልጸ ነገር የለን። ኣንጻር ዕጡቓት ኣብ ዝግበር ውግእ ሰራዊት ምክልኻል ኢትዮጵያ እውን ተዋፊሮም ከም ዘለዉ መንግስቲ ክልል ሶማል ሓቢሩ ኣሎ። ኣብቲ ኣብ ዝሓለፈ ሰሙን ንሰለስተ መዓልታት ኣብ መንጎ ፍሉይ ሓይሊ ክልል ሶማልን ዕጡቓት ኣልሸባብን ዝተኻየደ ከቢድ ኲናት ሰላማውያን ሰባት ዝርከብዎም ብዙሓት ተዋጋእቲ ከም ዝተቐትሉን ብዙሓት ተሽከርከርቲ ከም ዝተቓጸላን ነበርቲ ተዛሪቦም ነይሮም። ወሃቢ ቃል ኣልሸባብ ዓብዱ ያሲስ ኣቡ ሙስዓብ ኣብ ሶማልያ ክልተ ዓድታት ከም ዝተቖጻጸሩን ኣብቲ ኲናት ብዙሓት ኣባላት ፍሉይ ሓይሊ ክልል ሶማል ከም ዝተቐትሉን ንሮይተርስ ተዛሪቡ ነይሩ። ኣብ ሃገረ ጀርመን ብሰንበት ምሸት ብቕትለት መጻምድቱ ተጠርጢሩ ሓደ ወዲ 31 ዓመት ኤርትራዊ ኣብ ትሕቲ ቀይዲ ከም ዝኣተወ ማዕከናት ዜና ጀርመን ኣቃሊሐን። ብመሰረት ከም ኣውግስበርገር ኣልገመይንን ስተርንን ዝበሃላ ማዕከናት ዘርጊሐንኦ ዘለዋ ሓበሬታ ከኣ፣ እቲ ወዲ 31 ዓመት ኤርትራዊ ኣብ ሓንቲ ቴትዘን ኖይሽታይድ እትበሃል ዓዲ ንክልተ መዓልቲ ብቕትለት እታ ህይወታ ሓሊፋ ዝተረኽበት ጓል 25 ዓመት በዓልቲ ቤቱ ተጠርጢሩ ክድለ ድሕሪ ምጽናሕ፣ ብሰንበት ምሸት ኣብ ትሕቲ ቀይዲ ከም ዝኣተወ ገሊጸን። ብመሰረት ኣብዘን ማዕከናት ተጻሒፉ ዘሎ ሓበሬታ ከኣ፣ እታ ጓል 25 ዓመት በዓልቲ ቤቱ ብዓርቢ ኣብቲ ዝነብሩሉ ዝነበሩ ገዝኦም ተደጋጋሚ ናይ በሊሕ ነገር መውጋእቲ ኣጋጢምዋ ህይወታ ሓሊፋ እንከላ ከም ዝተረኽበት፣ ፖሊስ ከኣ ንበዓል ቤታ ጥርጡር ብምግባር ክደልዮ ድሕሪ ምጽናሕ፣ ብሰንበት ምሸት ኣብ ትሕቲ ቀይዲ ከእትዎ ከም ዝኸኣለ ገሊጸን ኣለዋ። ክሳብ ሕጂ ኣብቲ ጉዳይ መርመራ ቀጻሊ እኳ እንተሎ፣ ጠንቂ ናይቲ ዘጋጠመ ገበን ካብ ዘይምስምማዕ ዝተበገሰ ክኸውን ከም ዝኽእል ግን ሰበ ስልጣን ግምታት ከም ዘለዎም ሓቢረን ኣለዋ። ብጀካ እዘን ማዕከናት እውን ካልኦት ማዕከናት ዜና ጀርመን ነዚ ዜና ከቃልሕኦ እንከለዋ፣ እቲ ጉዳይ ከኣ ጌና መርመራ ይግበረሉ ከም ዘሎ፣ ፖሊስ ከኣ ተወሳኺ ዝርዝር ሓበሬታ ከም ዘይሃቦ ዘሎ እየን ገሊጸን። ማእከላይ ባንክ ዚምባብዌ ብሰንኪ ምንቁልቋል መግዝኢ ዋጋ ገንዘብ እታ ሃገር እናዓረገ ዝኸይድ ዘሎ ዝቕባበ ንምግታእ ወርቂ ሰናቲም ሓቲሙ። ነፍሲ ወከፍ ወርቂ ሳንቲም ብመሰረት ዓለም ለኻዊ ዕዳጋ ክሕተም ዝተገብረ ኮይኑ፣ ኣብ ዝሓለፈ ዓርቢ ዋጋ ሓንቲ ሳንቲም 1.724 ዶላር ከም ዝነበረ ተገሊጹ። እዚ ሳንቲም ዘንጎድጉድ ትኪ ዝብል ትርጉም ዘለዎ ሞሲ ኦዋ ቱንያ ዝብል ሽም ዝተዋህቦ ኮይኑ፣ እዚ ነቲ ኣብ መንጎ ዶባት ዚምባብዌን ዛምቢያን ዘሎ መንጫዕጫዕታ ቪክቶርያ ዝውክል እዩ። ዓመታዊ መጠን ዝቕባበ ልዕሊ 190 40 ሚእታዊት ምስ ደየበ፣ መጠን ወለድ እቲ ባንክ ብልዕሊ ክልተ ዕጽፊ ወሲኹ፣ ኣብ ወርሒ ናብ 200 ሚእታዊት እዩ ዓብዩ። ኣብዚ ዓመት ዋጋ ዶላር ዚምባብዌ ኣዝዩ ወዲቑ እዩ። እታ ሃገር ኣብ ትሕቲ እቲ ንኣስታት 40 ዓመታት ኣብ ስልጣን ዝጸንሐ ሮበርት ሙጋበ እንከላ፣ ሓያል ቁጠባዊ ቅልውላው ኣጋጢምዋ ምንባሩ ይዝከር። ልዕሊ ዓቐን ዝቕባበ ኣብ 2009 ባጤራ ዚምባብዌ ካብ ዕዳጋ ወጻኢ ከም ዝኸውን ክገብሮ እንከሎ፣ እታ ሃገር ከኣ ኣብ ዕዳጋኣ ባጤራ ወጻኢ፣ ብቐንዱ ከኣ ዶላር ናይ ኣሜሪካ ናብ ምጥቃም እያ ኣትያ ነይራ። ኣብዚ ዝኸፍአ ቅልውላው ዝተረኣየሉ ግዜ፣ መንግስቲ ወግዓዊ ሓበሬታ መጠን ዝቕባበ ዋጋ እታ ሃገር ምግላጽ ደው እዩ ኣቢሉ። እንተኾነ፣ ኣብ መፋርቕ ሕዳር 2008 እቲ ዝቕባበ ዋጋ 89.7 ሴክስቲልዮን ሚእታዊት ኣብ ዓመት ከም ዝነበረ ይግምገም። ኣብቲ ግዜ 100 ቢልዮን ዶላር ዚምባብዌ ኣርማ ቁጠባዊ ውድቀት እታ ሃገር ተገይሩ ይቑጸር ነይሩ። ድሕሪ 10 ዓመት ባጤራ ዚምባብዌ ዳግም ኣብ ጥቕሚ ክውዕል እኳ እንተተገብረ፣ መሊሱ ግን ዋግኡ ብናህሪ ክጎድል እዩ ተራእዩ። ሩስያ ነቲ ካብ ሃገራ ተበጊሱ ናብ ኤውሮጳ ዝኣቱ ብኖርድ ስትሪም 1 ዝፍለጥ መስመር ጋዝ ብምንካይ ኣብ ኤውሮጳ ራዕዲ ንምእታው ትሰርሕ ኣላ ክትብል ዩክሬን ከሲሳ። ሩስያ ነቲ ካብ ከተማ ቪዮቤርግ ሩስያ ተበጊሱ ብውሽጢ ባሕሪ ባልቲክ ንሃገራት ኢስቶንያን ላትቪያን ሊትዌንያን ፖላንድን ሰንጢቑ ናብ ጀርመን ዝኣቱ መስመር ጋዝ ኖርድ ስትሪም 1 ንምትዕርራይ ነቲ ናብ ጀርመን ዝሓልፍ ጋዝ ክተጉድሎ ምዃና ምግላጻ ዝዝከር እዩ። እንተኾነ ፕሬዚደንት ዩክሬን ቮሎዲሚር ዘለንስኪ ነቲ ሩስያ ዝሃበቶ ምኽንያት ምስምስ እዩ ብምባል ሩስያ ኣብ ልዕሊ ኤውሮጳ ራዕዲ ንምእታው እያ ትሰርሕ ዘላ ኢሉ። እዚ ክልቲአን ሃገራት ኣብ ወደባት ዩክሬን ዘሎ ኣእካል ካብ ዝመጽእ ሰሙን ጀሚሩ ንወጻኢ ሃገራት ክስደድ ዘኽእል ስምምዕ ድሕሪ ምኽታመን እዩ ዝኸውን ዘሎ። ኩባንያ ቀረብ ጋዝ ሩስያ ዝኾነ ጋዝፕሮም ብሶኑይ ኣብ ዝሃቦ ሓበሬታ ነቲ መስመር ጋዝ ዝመሓላለፈሉ ሻምብቆታት ንምትዕርራይ ነቲ ናብ ኤውሮጳ ዝለኣኽ ጋዝ ብፍርቂ ክንክዮ ምዃኑ ገሊጹ ኣሎ። መንግስቲ ጀርመን ግን ቀረብ ንምጉዳል ዘገድድ ኣብቲ መስመር ዝኾነ ብልሽት ከም ዘየለ እዩ ዝገልጽ። ኖርድ ስትሪም 1 ንዝሓለፉ ሳምንታት ካብቲ ክሕልፎ ዝግብኦ ጋዝ ንታሕቲ እዩ ናብ ጀርመን ጋዝ ክሰድድ ጸኒሑ። ኣብ መጀመርታ ናይዚ ወርሒ እውን ክተዓራረ ተባሂሉ ን10 መዓልታት ደው ኢሉ ነይሩ እዩ። ሩስያ ኣብ ዝሓለፈ ዓመት 40 ሚእታዊት ካብ ጠለባት ጋዝ ኤውሮጳዊ ሕብረት ሸፊና ነይራ እያ። ካብዚ ብምብጋስ ኤውሮጳዊ ሕብረት ሩስያ ነቲ መስመር ጋዝ ከም መሳርሒ ኲናት ትጥቀመሉ ኣላ ብምባል ይኸስስ። ፕሬዚደንት ዘለንስኪ ድማ ሩስያ በዚ መስመር ንዝሓልፍ ጋዝ ካብ ወርሒ ናብ ወርሒ እናጉደለት ናብ ዝተሓተ ደረጃ ኣብጺሓቶ ኣላ። እዚ እዛ ኣሸባሪት ሃገር ኮነ ኢላ ንናብራ ኤውሮጳውያን ናብ ዝኸፍአ ትሑት ደረጃኡ ንምውራድ ትገብሮ ዘላ እዩ ክብል እውን መግለጺ ሂቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።